ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብቲ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሙ ይለግስ ከም ግመ ተበቲኑ። ንዓጆኻ ሓወይ፣ ንዓጆኺ ሓብተይ፣ ምንጪ ዕረፍቲ እዩ የሱስ። የሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ሎሚ እውን ንእግዚኣብሔር ከነመስግኖ ኢና። እግዚኣብሔር ይባረኽ። ከም ዝበለ ግዜ መዓልቲ ዝሃበና እግዚኣብሔር ኣብ ህይወትና ነዚ መዓልቲ ወሲኹ ብህይወት ብደሓን ዝረድኣና እግዚኣብሔር ስሙ ይባረኽ። ኣሜን። ሃሌሉያ። ሎሚ እውን እግዚኣብሔር ምሳና እዩ። ሃሌሉያ። እስከ ስለዚ ግዜ እዚ፣ ስለዚ መዓልቲ እዚ ኣብ መንፈስ ምስጋና ኮይንና እግዚኣብሔር ይባረኽ። ስለ ቃሉ እናሓሰብና፣ ስለቲ ኣባና ዘለዎ ዕቤት፣ ስለቲ ኣባና ዘለዎ ምሕረት፣ ስለቲ ኣባና ዘለዎ ፍቕሪ እናሓሰብና ንእግዚኣብሔር ከነመስግኖ ኢና። ሃሌሉያ። ኩሉ ካብኡ ኮነ ኢሉ እግዚኣብሔር ይባረኽ። የሕዋተይ፣ ከምዚ ኢልና ኣብ ቅድሚ ገጹ ክንቀርብ፣ ኣብ ቅድሚ ገጹ ክንርአ። ሃሌሉያ። ምሕረቱ ዘዕበየልና እግዚኣብሔር ስሙ ዝተባረኸ ይኹን። ስሙ እግዚኣብሔር ይባረኽ። እስከ ሓቢርና ንእግዚኣብሔር ነመስግኖ። ሃሌሉያ። ነፍሲ ወከፍና ኣብዚ ዘለና ንኹን፣ ዋላ ነዚ መደብ እዚ ብኦንላይን ንከታተል ዘለና ነፍሲ ወከፍኩም ህዝቢ ኣምላኽ፣ ሃሌሉያ፣ ኣብ መንፈስ ምስጋና እናኾንና ንእግዚኣብሔር፣ ሃሌሉያ፣ ስለቲ ኣባና ዘለዎ ምሕረት፣ ስለቲ ኣባና ዘለዎ ፍቕሪ፣ ስለቲ ኣብ ልዕሌና ዘለዎ ይቕሬታ፣ ሃሌሉያ፣ እግዚኣብሔር ኣምላኽና ነመስግነካ ኣለና። ኩሉ ትኽእል ጻድቕ ናይ ዘላለም እግዚኣብሔር ሆይ፣ ስለቲ ምሕረትካ፣ ስለ ዓርየትካ እግዚኣብሔር ሆይ፣ ስለ ደገፍካ ኣዚና ነመስግን ኣለና። እግዚኣብሔር፣ ካብ ሓይልና ኣይኮነን፣ ካብ ክእለትና ኣይኮነን፣ ካብ ምፍላጥና ኣይኮነን። እግዚኣብሔር ሆይ፣ ሎሚ ደው ዘበለና፣ ኣብ ቅድሚ ገጽካ ክንቀርብ ትብዓት ዝህበና፣ ሓይሊ ዝህበና እግዚኣብሔር ሆይ፣ ናትካ ጸጋ እዩ፣ ናትካ ረድኤት እዩ። እግዚኣብሔር ሆይ፣ ናትካ ደገፍ እዩ፣ ናትካ ምሕረት እዩ እሞ ብሽም የሱስ ክርስቶስ ኣዚና ነመስግነካ ኣለና። ስለ ቃልካ ኣዚና ነመስግነካ ኣለና እግዚኣብሔር ሆይ። ትማሊ ነቦታትና እግዚኣብሔር ብቓልካ ዝመራሕካ፣ ሎሚ እውን እግዚኣብሔር ብቓልካ ትመርሓና ዘለኻ እግዚኣብሔር ሆይ፣ ቃልካ ህያው ዝኾነ እግዚኣብሔር፣ ካብ ክልተ ዝኣፉ ሴፍ ዝበልሕ ቃል እግዚኣብሔር ሆይ፣ ኣብ ዘመን እዚ ብዓወት እንመላለሰሉ ቃልካ እዩ እሞ ኣዚና ነመስግን ኣለና። እግዚኣብሔር፣ ስለቲ ኣባና ዘሎ ቃል ነመስግን ኣለና። እግዚኣብሔር ይባረኽ። ሃሌሉያ። የሕዋተይ፣ ብሉይ ኪዳን ምልስ ኢልና ክንርኢ ከለና፣ ሃሌሉያ፣ ብዛዕባ ሙሴ፣ ብዛዕባ ደቂ እስራኤል ክንርኢ ከለና፣ ኣብ ቅድሚኦም ባሕሪ፣ ብድሕሪኦም ድማ ፈርዖን ክግስግስ ከሎ፣ ህዝቢ እስራኤል ብጭንቀት ክወሓጥ ከሎ፣ እግዚኣብሔር ንሙሴ ከምዚ ኢልዎ፣ እዚ ህዝቢ ይኺድ ኢሉ፣ በቲ ኣብ ኢዱ ዘሎ ድማ ንባሕሪ ክመቅል እግዚኣብሔር ኣዚዝዎ። ሃሌሉያ። ምኽንያቱ እቲ በትሪ ምልክት ስልጣን ነይሩ። እግዚኣብሔር ይባረኽ። እቲ በትሪ ኣብ ኢድ ሙሴ ዝነበረ ምልክት ስልጣን፣ ምልክት እግዚኣብሔር ምስኡ ምህላው ነይሩ። ሃሌሉያ። ሎሚ ግን ሓደ ነገር ክብል ይደሊ ኣሕዋተይ። ሃሌሉያ። ቃል ብመጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ። እግዚኣብሔር ይባረኽ። ኣብዚ ሓድሽ ኪዳን፣ ሃሌሉያ፣ ኣብዚ ሓድሽ ኪዳን ኮይና ከነመላለስ፣ ኣብዚ ሓድሽ ኪዳን ኮይና ከነገልግል፣ ሃሌሉያ፣ ብትብዓት ደው ዘብለና እንተሎ ቃል እዩ። እግዚኣብሔር ይባረኽ። ኣሜን። ህዝቢ ኣምላኽ፣ ቃል እዩ። እግዚኣብሔር ይባረኽ። ቃል እግዚኣብሔር እዩ ህይወት ዝዘርኣልና፣ ቃል እግዚኣብሔር እዩ ህይወት ዝሰኹዓልና። ሃሌሉያ። ሎሚ ቃል እግዚኣብሔር ኣብ ህይወትና፣ ኣሜን። ምኽንያቱ ቃል እግዚኣብሔር ዘለዎ ኣሕዋተይ ኣይመውትኒ። ቃል እግዚኣብሔር ዘለዎ ሰብ ኣይሰዓርኒ። ቃል እግዚኣብሔር ኣብ ህይወቱ ዘለዎ ኣይሓፍርኒ። ቃል እግዚኣብሔር ኣብ ህይወቱ ዘለዎ ርእሱ ኣየድንኒ። ቃል እግዚኣብሔር ኣብ ህይወቱ ዘለዎ ተሳዒሩ ኣይፈልጥን እዩ ኣሕዋተይ። ሃሌሉያ። ኣይሰማዕናን። ቃል እግዚኣብሔር ኣብ ህይወቱ ዘለዎ ተሳዒሩ ኣይሰማዕናን። ኣብዚ ጽሑፍ፣ ኣብዚ ቃል ኣምላኽ እዚ የለን። ሃሌሉያ። ሎሚ እቲ ቃል ኣምላኽ ስለ ዝኾነ፣ ኣብ ውሽጥና ዝሓደረ ቃሉ ስለ ዝኾነ፣ ሃሌሉያ፣ ህያው መንፈሱ ኣባና ስለ ዘሕደረ እግዚኣብሔር፣ ሃሌሉያ፣ እቲ ቃል እቲ ህይወት ክለብስ ብግዲ እዩ። ኣሜን። እቲ ቃል እቲ ህይወት ክለብስ ኣባና ብግዲ እዩ። ሃሌሉያ። ምኽንያቱ ንቃለይ ክተግሃሉ ከም ዝፍጸም ድማ ክገብሮ ዝበለ ንሱ እዩ። ሃሌሉያ። የሕዋተይ፣ ነፍሲ ወከፍና ዝተነግረልና ቃል ንሕሰብ በዚ ሰዓት እዚ። እስከ ነዘን ዝተወሰና ደቃይቕ ንሕሰብ። ሃሌሉያ። ሓወይ፣ ኣብ ኢድካ እንታይ ኣሎ ኣይኮነን ሕጂ። ሃሌሉያ። ዝሓዝካዮ ቃል እንታይ ኣሎ? እግዚኣብሔር ይባረኽ። ነዚ ዓመት ዘውፅእ፣ ነዚ ኩነታት ዘስግር፣ ሃሌሉያ፣ ናብ ምስጋና፣ ናብቲ ናይ በረኸት ቦታ ዘእቱ ቃል፣ ሃሌሉያ፣ ቃል እግዚኣብሔር፣ ሃሌሉያ፣ እቲ ዝተነግረላ ቃል ክፍጸም እዩ እሞ፣ እታ ዝኣመነት ነፍሲ ብርኽቲ ስለ ዝብል ቃል እግዚኣብሔር፣ ሃሌሉያ፣ ቃሉ ክፍጸም ብግዲ እዩ። ሃሌሉያ። እቲ ዝተነግረሉ ቃል ክፍጸም ብግዲ እዩ። ሓወይ፣ እቲ ንዓኻ ዝኣተወልካ እግዚኣብሔር ክፍጽሞ ብግዲ እዩ። ሓፍተይ፣ እቲ ንዓኺ ዝተነግረልኪ ቃል ክፍጸም ብግዲ እዩ። ሃሌሉያ። ቃልካ ኣሎ ብህይወተይ ንበሎ። ኣሜን። ሃሌሉያ። እናመስገና ኣሕዋተይ፣ ሃሌሉያ። ቃል ስለ ዘለና፣ ብቃል ስለ ንመላለስ ኣሕዋተይ፣ ሃሌሉያ። በቲ ንሪኦን ብንሰምዖን ስለ ዘይንመላለስ፣ በቲ ንሪኦን ንሰምዖን ስለ ዘይንዋጋእ፣ ሃሌሉያ። ንዋጋኣሉ ቃል ኣምላኽ ኣለና፣ ሃሌሉያ። ካብ ክልተ ዝኣፉ ሴፍ ዝበልሕ፣ ሃሌሉያ። እቲ ምስጢር ንሱ እዩ፣ ሃሌሉያ ኣሕዋተይ። ቃል ኣምላኽ ከም ብሓድሽ ኣባና ስለ ዝተወልደ፣ ሃሌሉያ፣ ካብ ዘይጠፍእ ዘርኢ ክንከውን፣ ሃሌሉያ፣ ብቃሉ ብክርስቶስ ይወልድ ዝወለደና፣ ሃሌሉያ፣ ብቃሉ ዝወለደና፣ ሃሌሉያ፣ ብምሕጻብ ዘሕጽረየና እግዚኣብሔር፣ ሃሌሉያ፣ ሓጺቡ ቀዲሱ ደው ዘበለና እግዚኣብሔር ንሱ ስለ ዝኾነ፣ ሃሌሉያ፣ ሎሚ እውን ቃሉ ምሳና እዩ። ኣሜን። ኣሜን ክሰምዕ ኣሕዋተይ፣ ሎሚ እውን ቃሉ ምሳና እዩ። ሃሌሉያ። ቃል እግዚኣብሔር ዘሎ ኣይሓፍርን ይበሎ። ሃሌሉያ። እስከ ምሳና ዘሎ ሓውና ከምኡ ንበሎ። ሃሌሉያ። ወላ ኣብ ቤት ኮይና ንከታተል ዘለና፣ ሃሌሉያ፣ ቃል እግዚኣብሔር ምሳኻ እዩ ንበሎ። ሃሌሉያ። ኣንታ ኣብ እግዚኣብሔር፣ ሃሌሉያ፣ ቃል እግዚኣብሔር ምሳኻ እዩ ሓወይ። ቃል እግዚኣብሔር ምሳኺ እዩ ሓፍተይ። ሃሌሉያ። ቃል እግዚኣብሔር ምሳኻ እዩ። ቃል እግዚኣብሔር ምሳኺ እዩ። ኣይክትሓፍርን ኢኻ። ሃሌሉያ። ጾም ኣይትሓድርን ኢኻ። ሃሌሉያ። ጠሚኻ ኣይትሓድርን። ሃሌሉያ። ጸሚእኻ ኣይትሓድርን። ሃሌሉያ። ዓሪቕካ ኣይትሓመላለስን። ሃሌሉያ። እቲ ምስጢር ንሱ ስለ ዝኾነ፣ ሃሌሉያ። እቲ ምስጢሩ እቲ ቃል ስለ ዝኾነ፣ ሃሌሉያ። ብቃሉ ዝርከብ ኣምላኽ ስለ ዝኾነ፣ ብቃሉ ንመላለስ ቃል ኣብ ህይወትና ስለ ዘሎ እግዚኣብሔር ይባረኽ። ሎሚ እውን ከምኡ እናበልና ደጊምና ከነመስግኖ ኢና። ኣሜን። ሎሚ እውን ከምኡ እናበልና ንእግዚኣብሔር ከነምልኾ ኢና። ሃሌሉያ። ቃል ዘለዎ ኣይሰዓርን። ኣሜን። ቃል ዘለዎ ኣይሓፍርን። ሃሌሉያ። ቃል ዝሓዘ ኣይሰዓርን። ሃሌሉያ። ሎሚ ቃል ኣሎ። ሃሌሉያ። ቃል ኣሎ። ሃሌሉያ። ከምኡ ዝብል ቃል ኣለና ኣብዚ። ኣሜን። ቃልካስ ንእግረይ ብርሃን ንመገደይ ድማ እንታይ እዩ? መብራህቲ ኢሉ። ሃሌሉያ። ብርሃን ክኸውን ኣብ መገድና ብግዲ እዩ። ብርሃን ክኸውን ኣብ ቤትና ግድን እዩ። ብርሃን ክኸውን ኣብ ሓዳር ግድን እዩ። ብርሃን ክኸውን ኣብ ውሉድና ግድን እዩ። ብርሃን ክኸውን ኣብ ስራሕና ግድን እዩ። ብርሃን ክኸውን ኣብ ፋይናንስና ግድን እዩ። ሃሌሉያ። ምክንያቱ ቃል ስለ ዝኾነ ኣሕዋተይ፣ ሃሌሉያ፣ ንቃለይ ክተግሃሉ ከም ዝፍጸም ድማ ክገብሮ እየ ስለ ዝበለ፣ ናትና ምብርታዕ ኣይኮነን ኣሕዋተይ፣ ወይ ንሕና ኣብ ዝተፈላለዩ ኩነታት ስለ ዘለና ኣይኮነን። ሃሌሉያ። ንሱ ብርእሱ ዝርከብ ኣምላኽ ስለ ዝኾነ፣ ንሱ ምእንቲ ቃሉ ዝተግህ ኣምላኽ ስለ ዝኾነ እግዚኣብሔር ይባረኽ። ካብቲ ዘይጠፍእ ዘርኢ ዝተወለደ ብደም ክርስቶስ የሱስ ዝተወለደ፣ ካብቲ ዘይጠፍእ ዘርኢ ዝተወለደ ብደም ክርስቶስ የሱስ ኪዳን ዝገበረ ኣይጠፍእን እዩ፣ ኣይሓፍርን፣ ኣይወሓጥን እዩ፣ ኣይሰዓርን። ኣይጠፍእን እዩ፣ ኣይመውትን፣ ኣይወሓጥን እዩ፣ ኣይተርፍን። ንሱስ ክስዕር እዩ ክገብር፣ ዝተባህለልዎ ክወርስ። ንሱስ ክስዕር እዩ ክገብር፣ ዝተባህለልዎ ክወርስ። ቃል ዘለዎ ኣይሓፍርን፣ ቃል ዘለዎ ኣይሰዓርን፣ ቃል ዘለዎ ኣይተርፍን፣ ቃል ዘለዎ ኣይሰዓርን፣ ቃል ዘለዎ ኣይተርፍን፣ ቃል ዘለዎ ኣይሰዓርን፣ ቃል ዘለዎ ኣይሓፍርን፣ ቃል ዘለዎ ኣይሓፍርን ንበሎ። ቃል ዘለዎ ኣይሓፍርን ቃል ዘሎ ኣይመውትን ኣይመውትን ቃል ኣይሰዓርን ወ ኣይሰዓርን ኣይተርፍን በልዎ። ኣይ ቃል ዘለዎ ቃል ኣይሓፍርን ኣይሓፍርን ቃል ኣይሰዓር ወ ኣይሰዓርን ቃል ዘለዎ ኣይተርፍን ቃል ዘለዎ ኣይሓፍርን። ሃሌሉያ ኢየሱስ። ካብቲ ዘይጠፍእ ዘርኢ፣ ሃሌሉያ። ካብቲ ዘይጠፍእ ዘርኢ ዝተወለደ ብደም ክርስቶስ የሱስ ኪዳን ዝገበረ። ካብቲ ዘይጠፍእ፣ ካብቲ ዘይጠፍእ ዘርኢ ዝተወለደ ብደም ክርስቶስ የሱስ ኪዳን እስከ እንደገና። ካብቲ ዘይጠፍእ ዘርኢ ዝተወለደ ብደም ክርስቶስ የሱስ ኪዳን ዝገበረ ኣይጠፍእን እዩ፣ ኣይመውትን፣ ኣይወሓጥን እዩ፣ ኣይተርፍን። ኣይጠፍእን እዩ፣ ኣይመውትን፣ ኣይወሓጥን እዩ፣ ኣይተርፍን። ንሱስ ክስዕር እዩ ክገብር ዝተባለልዎ ክወርስ። ንሱስ ክስዕር እዩ ክገብር ዝተባለልዎ ክወርስ። ስለዚ ብሓባር ቃል ዘለዎ ኣይመውትን፣ ቃል ዝሓዘ ኣይተርፍን። ቃል ዘለዎ ኣይመውትን፣ ቃል ኣይጠፍእን። ኣይ ቃል ዝሓዘወ ቃል ኣይተርፍን፣ ኣይተርፍን። ቃል ኣይወሓጥን፣ ኣይወሓጥን። ቃል ኣየድንንን ወ ኣይደንንን። ቃል ኣይሰዓርን፣ እስከ ብሓባር ኣውጁ፣ ኣውጁ። ለዎ ኣይሰዓር፣ ኣይሰዓርን። ቃል ኣይሓፍርን፣ ኣይሓፍርን። ቃል ኣይወሓጥን፣ ኣይወሓጥን። ቃል ኣይተርፍን፣ ኣይተርፍን። ሓይሊ እቲ ቃል ሰርሕ ኣብ ህይወቱ፣ ሓይሊ እቲ ቃል ሰርሕ ኣብ ዘመኑ፣ ሓይሊ እቲ ቃል ሰርሕ ኣብ ህይወቱ፣ ሓይሊ እቲ ኣብ መንገዱ፣ ኣብ መንገዱ፣ ሓይሊ እቲ ቃል ሰርሕ ኣብ ህይወቱ፣ ሓይሊ እቲ ቃል ሰርሕ ኣብ ዘመኑ፣ ሓይሊ እቲ ቃል ሰርሕ ኣብ መንገዱ፣ ሓይሊ ኣብ ህይወቱ፣ ኣብ ህይወቱ። ቃል ዘለዎ ኣይተርፍን፣ ቃል ዘለዎ ኣይተርፍን፣ ቃል ኣይወሓጥ፣ ኣይወሓጥን፣ ቃል ኣይመውትን፣ ቃል ዝሓዘ፣ ቃል ዝሓዘ ኣይተርፍን፣ ቃል ኣይሰዓርን፣ ቃል ዝሓዘ፣ ቃል ዝሓዘ ኣይተርፍን፣ ቃል ዝሓዘ ኣይሰዓርን፣ ቃል ዝሓዘ፣ ቃል ዝሓዘ ኣይወሓጥ፣ ኣይወሓጥን፣ ቃል ኣይተርፍን፣ ኣይተርፍን። ሓይሊ እቲ ቃል ሰርሕ ኣብ ህይወቱ፣ ሓይሊ እቲ ቃል ሰርሕ ኣብ ዘመኑ፣ ሓይሊ እቲ ቃል ሰርሕ ኣብ ህይወት መንገዱ፣ ሓይሊ እቲ ቃል ሰርሕ ኣብ መንፈስ፣ መንፈስ እቲ ቃል ሰርሕ ኣብ ህይወቱ፣ መንፈስ እቲ ቃል ሰርሕ ኣብ ዘመኑ፣ መንፈስ እቲ ቃል ሰርሕ ኣብ ህይወቱ፣ መንፈስ እቲ ቃል ሰርሕ ኣብ ዘመኑ። ሃሌሉያ የሱስ። ኣውጁ ሃሌሉያ። ቃል ኣለኒ ንበል ሎሚ። እግዚኣብሔር ይባረኽ። ካብቲ ኣብ ዓለም ዘሎ ምስኡ ዘሎ፣ ኣዝዩ ስለ ዝዓቢ ስዕር ኣሎ። ካብቲ ኣብ ዓለም ዘሎ ምስኡ ዘሎ፣ ኣዝዩ ስለ ዝዓቢ ስዕር። እስከ ካብቲ ኣብ ዓለም ዘሎ፣ ካብቲ ኣብ ዓለም ዘሎ ምሳይ ዘሎ፣ ኣዝዩ ስለ ዝዓቢ ስዕር ኣሎ። ካብቲ ኣብ ዓለም ዘሎ ምሳይ ዘሎ፣ ኣዝዩ ስለ ዝዓቢ ስዕር። እስከ ንኣውጅ፣ ሃሌሉያ። ካብቲ ኣብ ዓለም ዘሎ ምሳይ ዘሎ፣ ኣዝዩ ስለ ዝዓቢ ስዕር ኣሎ። ካብቲ ኣብ ዓለም ዘሎ ምስኡ ምሳኻ ዘሎ ዓቢ ሓወይ፣ ሃሌሉያ። ምሳኻ ዘሎ እግዚኣብሔር ዓቢ፣ ሃሌሉያ። እቲ ምሳኻ ዘሎ እግዚኣብሔር ንሱ ይብርትዕ። ሓይሊ ኩሉ፣ ስልጣን ኩሉ ዝንብርከኸሉ፣ ብርኪ ኩሉ ዝንብርከኸሉ እግዚኣብሔር፣ ሃሌሉያ። ካብቲ ኣብ ዓለም ዘሎ ምስኡ ዘሎ፣ ኣዝዩ ስለ ዝዓቢ ስዕር ኣሎ። ቃል ዘለዎ ኣይመውትን፣ ቃል ዝሓዘ ኣይሰዓርን። ቃል ዘለዎ ኣይመውትን፣ ኣይሓፍርን እወ፣ ኣይሓፍርን። ቃል ዝሓዘ ኣይሰዓርን፣ ቃል ዝሓዘ፣ ቃል ዝሓዘ ኣይጠፍእን፣ ቃል ዝሓዘ ኣይመውትን፣ ቃል ዝሓዘ ኣይወሓጥን፣ ቃል ዝሓዘ ኣይተርፍን። ድምፂ ገንሸል ሓራ ገይሩኒ፣ ደም ናይ የሱስ ነፃ ኣውፂኡኒ፣ ደም ናይ የሱስ፣ ደም ናይ የሱስ ሓራ ኣውፂኡኒ። ሓራ፣ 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 ሓራ ኾይነ፣ ነፃ፣ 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 ነፃ ኾይነ። ሓራ፣ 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 ሓራ ኾይነ፣ ነፃ፣ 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 ነፃ ወፂአ። ቃል ዘለዎ ኣይመውትን፣ ኣይሰዓርን፣ ኣይሰዓርን፣ ኣይሓፍርን፣ ኣይሓፍር፣ ኣይደንንን። ቃል ዘለዎ ቃል ዝሓዘ፣ ቃል ዝሓዘ ኣይሰዓርን፣ ቃል ዝሓዘ ኣይጠፍእን፣ ቃል ዝሓዘ ኣይወሓጥን፣ ቃል ዝሓዘ ኣይጠፍእን። ሓይሊ እቲ ቃል ሰርሕ ኣብ ህይወቱ፣ ሓይሊ እቲ ቃል ሰርሕ ኣብ ዘመኑ፣ ሓይሊ እቲ ቃል ሰርሕ ኣብ ህይወቱ፣ ሓይሊ እቲ ቃል ሰርሕ ኣብ ዘመኑ፣ መንፈስ እቲ ቃል ሰርሕ ኣብ ህይወትካ፣ መንፈስ እቲ ቃል ሰርሕ ኣብ ዘመንካ፣ መንፈስ እቲ ቃል ሰርሕ ኣብ ህይወትኪ፣ መንፈስ እቲ ቃል ሰርሕ ኣብ ህይወትካ በልዎ። መንፈስ እቲ ቃል ሰርሕ ኣብ ህይወትካ፣ መንፈስ እቲ ቃል ኣብ ዘመንኪ፣ ኣብ ዘመንኪ፣ መንፈስ እቲ ቃል ሰርሕ ኣብ ህይወት፣ ኣባይ ንበሎ። መንፈስ እቲ ቃል ሰርሕ ኣብ ህይወተይ፣ መንፈስ እቲ ቃል ሰርሕ ኣብ መንፈስ ወ፣ መንፈስ እቲ ቃል ሰርሕ ኣብ ህይወተይ፣ መንፈስ እቲ ቃል ሰርሕ ኣብ ዘመነይ። ስለዚ ቃል ዘለዎ ኣይጠፍእን፣ ቃል ዝሓዘ ኣይሰዓርን፣ ቃል ዝሓዘ ኣይመውትን፣ ኣይጠፍእን፣ ኣይጠፍእን፣ ቃል ዝሓዘ ኣይተርፍን፣ ቃል ዝሓዘ ኣይወሓጥን። ሃሌሉያ የሱስ። እስከ ብእልልታ ንእግዚኣብሔር። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣምልኸድኩ ኸይደ ምሳይ እዩ ዘለዓለም። እግዚኣብሔር ጓሳየ እዩ፣ ዝጎለኒ የለን። ኣብ ዝኸድኩ ኸይደ ምሳዩ ዘለኣለም። ሃሌሉያ። የሱስ ጎይታ እዩ። የሱስ ወዲ ኣምላኽ እዩ። ሃሌሉያ። የሱስ ጎይታ እዩ። ሃሌሉያ። እቲ ቃል እቲ ዝተነግረ፣ ሃሌሉያ። የሕዋተይ፣ ኣብቲ ንኸዶ ወይ ይስዕበና ወይ ኣብቲ ዘለናዮ ዝመጸና። ኣሜን። ናብቲ ንኸዶ ወይ ናብኡ ይስዕበና ወይ ኣብዚ ዘለና ኸኣ ኣብዚ ይመጸና። ሃሌሉያ። እቲ ቃል ዝተነግረላ ክፍጸም ብግዲ እዩ። ኣሜን። እቲ ቃል ዝተነግረ ኣብ ህይወትና ክኸውን ብግዲ እዩ። ሃሌሉያ። እስኪ ከምኡ ንበሎ፣ ኣነ ቃል ኣለኒ ንበል እግዚኣብሔር። ሃሌሉያ። እስከ ንኣውጅ ኣብ ኩነታትና። ሃሌሉያ። እስከ ቃል ነውፅእ ንዛረብ ሎሚ እግዚኣብሔር። ሃሌሉያ። እስከ ብእምነት ንኣውጅ ኣሕዋተይ። ሃሌሉያ። እቲ ካብ ክልተ ሴፍ ዝኣፉ ዝበልሕ ቃል እግዚኣብሔር። እስከ ተዛረቡ ኣሕዋተይ። ሃሌሉያ። እስከ ንሓደ ክልተ ደቂቕ ዝኸውን ንጸሊ። እግዚኣብሔር ይባረኽ። ሎሚ እግዚኣብሔር፣ ሃሌሉያ፣ ኣብ መንጎና ስራሕ ኣለዎ። እግዚኣብሔር ይባረኽ። ሓይሊ እቲ ቃል እቲ ኣብ ህይወትና ክዓዪ ሎሚ ብግዲ እዩ። ሃሌሉያ። ሓይሊ እቲ ቃል እቲ ኣብ ህይወትና ክሰርሕ ብግዲ እዩ። እግዚኣብሔር ይባረኽ። ምኽንያቱ ተረ ቃል ኣይኮነን ኣሕዋተይ። ምሁራት ወይ ጽሑፋት ዝፈልጡ ሰባት ዝጸሓፍዎ ኣይኮነን። ሃሌሉያ። እቶም ዝጸሓፍዎም ብመንፈስ ኣምላኽ ተደጊፎም ስለ ዝጸሓፍዎ፣ ብመንፈስ ኣምላኽ፣ ብረድኤት ኣምላኽ፣ ሃሌሉያ፣ ተደጊፎም ስለ ዝጸሓፍዎ፣ ሃሌሉያ፣ ሎሚ ህያው ኮይኑ ዝዓዪ፣ ህያው ኮይኑ ዝዓዪ። ሃሌሉያ። ኣብ ምድሪ ክንደይ ፈላጣት፣ ክንደይ ምሁራት፣ ክንደይ ጽሑፋት ዘይተጻሕፈ፣ ሃሌሉያ፣ ኣብ ስቶር ተዓቂቡ ኣሎ። ኣብ ስቶራት ተዓጽዩ ኣሎ። ሃሌሉያ። ተተኻኢሉ እውን ኣብ ቤት መዘክር ሎክድ ኮይኑ ኣሎ። ሃሌሉያ። ቃል እግዚኣብሔር ግን፣ ሃሌሉያ፣ ሎሚ ኣብ ህይወትና ህያው ኮይኑ ይዓዪ ኣሎ። ቃል እግዚኣብሔር ግን ሎሚ ህያው ኮይኑ የስልጥ ኣሎ። ሎሚ ቃል እግዚኣብሔር ብእምነት ይወፅእ። ሃሌሉያ። ብእምነት ይኸይድ። ሃሌሉያ። ኣብቲ ዝኸዶ ድማ የስልጥ። ሃሌሉያ። ንቓሉ ከም ዝፍጸም ዝገብሮ እግዚኣብሔር፣ ንቓሉ ከም ዝኸውን ዝገብሮ፣ ንቓሉ ዝተግህ ኣምላኽ ንሱ ስለ ዝኾነ እግዚኣብሔር ይባረኽ። እስኪ ቃል ኣለኒ ንበል። እግዚኣብሔር ይባረኽ። ኣነ ተራ ሰብ ኣይኮንኩን። ኣሜን። ከምቲ ኩነታተይ ዝብለኒ ኣይኮነን። ሃሌሉያ። ኣነ ከምቲ ነገራተይ ዝብለኒ ዘሎ ሎሚ ኣይኮነን። ሃሌሉያ። ከምቲ ዙርያይ ዝብሎ ዘሎ ኣይኮነን። ሃሌሉያ። ከምቲ ኩነታት ዘስምዖ ዘሎ ኣይኮነን። ሃሌሉያ። ኣነ ቃል ኣምላኽ ዘለኒ ሰብ እየ። ኣጽዋር ኣምላኽ ዘለኒ ሰብ እየ። ሃሌሉያ። ብደምን ስጋን ኣይወፅን፣ ብደምን ስጋን ኣይዋጋእን። እግዚኣብሔር ይባረኽ። ዝልበስ ነገር እዩ። ሃሌሉያ። ኣብ ውሽጡ ዝኣቱ እዩ። ሃሌሉያ። ዝፈላሊ ቃል እዩ። ሃሌሉያ። ንዝሞተ ነገር ራብዕቲ ዝገበረ፣ ሃሌሉያ፣ ዝጨነወ ሬሳ ህያው ዝገብር እግዚኣብሔር። ሃሌሉያ። ቃሉ ልኢኹ ፈወሶም ኢሉ፣ ካብ ጉድጓዶም ድማ ኣናገፎም። ሎሚ እዚ ቃል እዚ ምሳና ኣሕዋተይ። ሃሌሉያ። እቲ ምብርሃንና መገዲ ዝኾነ እግዚኣብሔር ይባረኽ። እቲ ንመገድና ብርሃን፣ ንእጋርና ድማ ብርሃን ዝኾነ እግዚኣብሔር። ሃሌሉያ። ቃልካ ንእግረይ ብርሃን ንመገዲ ድማ መብራህቲ ኢሉ። ሃሌሉያ። ከምኡ እግዚኣብሔር። ሃሌሉያ። ከምኡ እግዚኣብሔር ኣሕዋተይ። ሃሌሉያ። እግዚኣብሔር ይመጽእ ድሞ ስቕ ድማ ኣይብልን እዩ። ሃሌሉያ። መንፈሱ ይመጽእ ድሞ ስቕ ድማ ኣይብልን። ሃሌሉያ። እቲ ክስበር ዘለዎ ይስበር። ሃሌሉያ። እቲ ክንቀል ዘለዎ ይንቀል። ሃሌሉያ። እቲ ክለዓል ዘለዎ ብእምነት ይለዓል። ሃሌሉያ። እቲ ብልቡ ዘይዋላወል ኢሉ። ሃሌሉያ። እቲ ብልቡ ዘይጠራጠር ሰብ ኢሉ። ሃሌሉያ። ብእምነት እኳ ነዚ ኸረን ተለዓል እንተበሎስ ንዑ ይኾነሉ ጽሑፍ እዩ። ሃሌሉያ። ብእምነት እኳ ነዚ ኸረን ተለዓል እንተበሎ፣ ሃሌሉያ፣ ንዑ ይኾነሉ። ሃሌሉያ። ምኽንያቱ እቲ ቃል ይዓዩ እዩ ኣሕዋተይ። ሃሌሉያ። ብእምነት ኩነታት ግዜ ዘይርሕቆ፣ ሃሌሉያ፣ ነገራት ዘይልውጦ ቃል ኣምላኽ ምሳና። እግዚኣብሔር ይባረኽ። ሃሌሉያ የሱስ። ኣብቲ ዘይከኣል ዘይከውን ዝበሃል ዕሽነት እንተኾነ ኣሚንካ ምጽባይ፣ ንቓልካ ሒዘዮ ግዜ እንተተመጠ፣ ጸላኢ ኸባጩ ወላ እንተፈተነ፣ ኣመስግን ኣለኹ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ። ሃሌሉያ። ነመስግን ኢና። ኣሜን። ከነመስግን ኢና። ሃሌሉያ። ተመስገን ከይኮነ ከነመስግን ይግባኣና እዩ። ሃሌሉያ። ዘይከውን ዝበሃል ዕሽነት እንተኾነ ኣሚንካ ዶ ምባል፣ ንቓልካ ሒዘዮ ግዜ እንተተመጠ፣ ጸላኢ ኸባጩ ወላ እንተፈተነ፣ ኣመስግን ኣለኹ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ፣ ተመስገን ከይኮነ። ኣምነካየ፣ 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 ጎይታ የሱስ። ይኣምነካየ፣ ይኣምነካየ። እስከ ኣእዳውና ልዕልና፣ ሃሌሉያ። ይኣምነካየ፣ ይኣምነካየ፣ ጎይታ የሱስ። ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ከኣሊኻ ክትገብሮ ቃልካ፣ ከኣሊኻ ክትፍጽም ቃልካ፣ ወክትፍጽም ከኣሊኻ ክትገብሮ ቃልካ፣ ከኣሊኻ ወክትገብሮ፣ ክትገብሮ ቃልካ፣ ከኣሊኻ ክትፍጽም፣ ክትፍጽም ቃልካ፣ ከኣሊኻ ክትፍጽም ቃልካ። ንኹነታት ጨውዮም ተስፋ ንኽቑርጹ፣ ጸላተይ ብጉርሖም በረኸተይ ክሰርቁ፣ ንኹነታት ጨውዮም ተስፋ ንኽቑርጹ፣ ጸላተይ ብጉርሖም በረኸተይ ክሰርቁ፣ ብእምነት ምጽባይ ተበልዎ ኾንቱ፣ ነተሓሳስባይ ተኾነ ዘይምቹ፣ የሱስ ህያው ኢኻ፣ ኣይኮነን ከምኡ፣ ኣይኮነን ከምኡ፣ ኣይኮነን ከምኡ፣ ኣይኮነን ከምኡ። ይኣምነካየ፣ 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 ጎይታ የሱስ። ይኣምነካየ፣ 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 ጎይታ የሱስ። ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትፍጽም ቃልካ። ዘይተርፎም እንከሎ ጎቦታት ክግዕዙ፣ መልሲ ንኸይርከብ ክዓግቱ እንተቐሙ፣ ከምቲ ትሪኦ ከይዝኽውሉ ጥዑም ከም ዘይመጽእ ደሃይ እንተስምዑ ቃልካ ሰዓርዩ ኣይቅበሎን ፍጹም፣ ኣይቅበሎን ፍጹም፣ ኣይቅበሎን ፍጹም፣ ኣይቅበሎን ፍጹም። ይኣምነካየ፣ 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 ይኣምነካየ ጎይታ የሱስ። ይኣምነካየ፣ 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 ይኣምነካየ ጎይታ የሱስ። ክብሪ ይህበካ፣ ክብሪ ይህበካ፣ ክብሪ ይህበካ። ከኣሊኻ ክትገብሮ ቃልካ፣ ከኣሊኻ ክትገብሮ ቃልካ፣ ከኣሊኻ ክትፍጽም ቃልካ፣ ከኣሊኻ ክትገብሮ ቃልካ። የሕዋተይ፣ ብዙሕ ነገር በረኸትና ክዓጹ ዝኽእል ህሉ ኸውን እዩ። ጌጋ መገዲ ከርእየና ዝኽእል ህሉ ኸውን እዩ። ሃሌሉያ። ካብኡ ዝበልጽ ቃል ግን ኣብ ህይወትና ኣሎ። ኣሜን። መገድና ዘቕንዕ፣ ሃሌሉያ። ጥበብ ዝህብ፣ ሃሌሉያ። በተሓሳስባና እኮ ኣሕዋተይ ዘይምቹእ እንተኾነ፣ ነረዳዳእና ዘይምቹእ እንተኾነ፣ ሃሌሉያ፣ ቃሉ ግን ኣይልወጥን እዩ። ሃሌሉያ። ጸላኢና ዝብሎ ኩሉ ክኸውን ኣይክእልን እዩ ኣብ ህይወትና ኣሕዋተይ። እቲ ኩነታት ዘስምዓና ክኸውን ኣይክእልን እዩ። ሃሌሉያ። ንሕና ብደም የሱስ ክርስቶስ ዝተዓደግና ህዝቢ ኢና። ኣሜን። ንሕና ጥሪት ኣምላኽ ኢና። ሃሌሉያ። ካብቲ ጠፋእ ዘርኢ ኣይኮናን፣ ካብ ጸልማት ኣይኮናን። ሃሌሉያ። ካብቲ ዘይጠፍእ ዘርኢ ብደም የሱስ ክርስቶስ ዝተዓደግና ኢና። ሃሌሉያ። ስለዚ ቃል እግዚኣብሔር ክፍጸም ኣብ ህይወትና ብግዲ እዩ። ኣሜን። ምኽንያቱ ቃል ኣምላኽ ከምኡ ኢሉ፣ እግዚኣብሔር ይባረኽ። ዝተነግረላ ቃል ክፍጸም እሞ እታ ዝኣመነት ነፍሲ፣ ሃሌሉያ፣ ንሳ ብርኽቲ እያ። ሃሌሉያ። ቃል እግዚኣብሔር ኣብ ህይወትኩም እዩ። ሃሌሉያ። ቃል እግዚኣብሔር ኣብ ህይወትና እዩ። ሃሌሉያ። እግዚኣብሔር ይባረኽ። ምስ ግዜና ክንከይድ እግዚኣብሔር ዕዚዙ ይባረኽኩም። ተባረኹ። እግዚኣብሔር ዝተመስገነ ይኹን። ክርስቶስ የሱስ ሰላም እብለኩም። እንኳዕ ደሓን መጻእኩም። ኦንላይን ኮይንኩም ትከታተሉና ዘለኹም ህዝቢ ኣምላኽ ከኣ ኣብ ዘዘለኹሞ ሰላም ክርስቶስ ይዕዘዘልኩም እብል። በዚ ንግሆ እዚ ከኣ ንእግዚኣብሔር ከተምልኹ፣ እግዚኣብሔር ዝዛረበና ብቓሉ ኣቢሉ ከኣ ክትሰምዑ፣ ኣብ ኣባይትኹም ኮይንኩም ትከታተሉ፣ እግዚኣብሔር ይባርኽኩም፣ ግዜኹም ንጎይታ ስለ ዝሰዋእኩም። እስኪ ኣብ ማቴዎስ 28 ካብ 2 ጀሚረ ከንብብ እየ እሞ፣ ድሕሪኡ ናብቲ ሎሚ ተዳለኹሉ ርእስቲ ክንከይድ ኢና። ማቴዎስ 28 ካብ ፍቕዲ 2 ክሳብ 6 ዘሎ ከንብብ እየ፣ ወይ እውን ካብ 1 ጀሚረ እንተንበብክዎ ጽቡቕ እዩ። 28 ካብ 1። ድሕሪ ሰንበት ወጋሕታ፣ እታ ቀዳመይቲ መዓልቲ ሰሙን፣ ማርያም በዓልቲ መግደላን እታ ካልኣይቲ ማርያምን መቓብር ክርእያ መጻ። እንሆ፣ ዓብዪ ምንቅጥቃጥ ምድሪ ኾነ። መልኣኽ እግዚኣብሔር ካብ ሰማይ ወሪዱ፣ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸኣ ተቐመጠ። ትርኢቱ ከም በርቂ፣ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንእኡ ፈሪሆም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘሎኽን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ እሞ ኣብዚ የለን። ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ ይብል። ተንሲኡ እሞ ኣብዚ የለን። ሃሌሉያ። ንጸሊ እስኪ። ሃሌሉያ። ሃሌሉያ። ከምቲ ዝበሎ ተንሲኡ እሞ ኣብዚ የለን። ሃሌሉያ። ከምቲ ዝበሎ ዝገብር፣ ቃሉ ዘይሓልፍ፣ ዝተዛረቦ ምድሪ ዘይወድቕ፣ እንታይ ዝበለ ጐይታ እዩ? እንታይ ዝበለ ኣምላኽ እዩ? ቃሉ ከይፍጸም ዝዕንቅፎ ዘይብሉ፣ ከምቲ ዝበሎ ተንሲኡ፣ ከምቲ ዝበሎ ኸኣ ክምለስ እዩ። ደስ ይብለና ብጐይታ ዝተንስኤ፣ ዝተንስኤ ንሞት ስዒሩ ኣብ የማን ኣቦ ህያው ዝኾነ ኣምላኽ ስለ ዘለና። ዘይደክም፣ ዘይሕለል፣ ተመሊሱ ዘይመውት፣ ካብ ዘለኣለም ንዘለኣለም ህያው ኮይኑ ዝነብር የሱስ ወዲ ኣምላኽ፣ ንሱ መድሓኒና፣ ንሱ ጐይታና፣ ንሱ ተበጃዊና ስለ ዝኾነ፣ በዚ ጐይታ እዚ ብዕድልና ደስ ይበለና። ኣዒንትና ተኸፊተን ነዚ ጐይታ እዚ ብምርኣይና፣ ነዚ ጐይታ እዚ ብምፍላጥና፣ ነዚ ጐይታ እዚ ብምእማንና ደስ ይበለና። ሃሌሉያ። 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 እግዚኣብሔር ኣቦናን ኣምላኽናን ብጐይታ ብኢየሱስ ስም በዛ ንግሆ እዚኣ ኸኣ ሽምካ ንጽውዕ ነመስግነካ ኣለና። ኣምላኽ ሓቂ፣ ካብ ዘለኣለም ንዘለኣለም ኣብቲ ዘይገሃስ ዙፋንካ ጸኒዕካ ትነብር። ነገስታት ትሸይም፣ ነገስታት ተውርድ፣ ንስኻ ግና ንውሉድ ወለዶ ኣብቲ ዘለኣለማዊ ማሕደርካ ጸኒዕካ እትነብር ኣቦ ብርሃናት፣ ኣቦና ስለ ዝኾንካ፣ ኣምላኽና ስለ ዝኾንካ፣ ጓሳ ነፍሳትና ስለ ዝኾንካ፣ እግዚኣብሔር ነመስግነካ ኣለና። እሙንን ሓቀኛን ስለ ዝኾንካ ብህይወት ኣለና። እግዚኣብሔር ንወፅእ ንኣቱ ብሰላም ከኣ ንጓሰ ኣለና እሞ ንባርኸካ ኣለና እግዚኣብሔር። ንሆ ኸኣ በዛ ንግሆ እዚኣ እግዚኣብሔር ኣምላኽ ብቓልካ ጌርካ ክትዛረበና፣ ድምፅኻ ከተስምዓና፣ ፍቓድካ ከተፍልጠና፣ ብዛዕባ ትንሳኤ ወድኻ ኸኣ ክንኣምኖን ደው ክንብለሉን ዝግብኣና ሓቂ ከተርእየና፣ ግዜና ንኣኻ ኣሕሊፍና ነማዕቁብ ኣለና። ስለ ዝሰማዕካና፣ ምሳና ስለ ዘለኻ፣ ንነፍሲ ወከፍና ስለ ትዛረበና፣ ኣቦ ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። የሱስ ክርስቶስ ተንሲኡ እዩ። መቓብሩ ክሳዕ ሕጂ ባዶ ጥራይ እዩ። ዓለማውያን ቱሪስት እኳ እስራኤል እናኸዱ ይርእይዎ ኣለዉ። ባዶ ጥራይ እዩ። ብዙሓት ሃይማኖታት ንዝሞቱን ብህይወት ንዘለዉን ይስዕቡ፣ ንኦም የምልኹ፣ ንኦም ይሰግዱ። ንሕና ግና ነቲ ንሞት ስዒሩ፣ ሞት ኣጽኒዑ ክሕዞ ዘይከኣለ የሱስ ክርስቶስ ወዲ ህያው ኣምላኽ፣ ከምቲ እተዛረቦ ዝተንስአ፣ ከምቲ እተዛረቦ ኸኣ እንደገና መጺኡ ዝወስደና፣ ነዚ ህያው ጐይታ እዚ ኢና ነምልኽ። እዞም ሎሚ ምስ ክርስቶስ ዝዳረጉ ዘለዉ፣ ምስ የሱስ ዝዳረጉ ዘለዉ፣ ንሕና እውን እኮ ኣምላኽ ኣለና፣ ንኣና እውን እኮ ከምዚ ንሱ እዩ ጐይታና እናበሉ ዘምልኽዎም ዘለዉ፣ የሱስ ክርስቶስ እቲ ዝተንስአ ጐይታ ክምለስ እዩ። ምዉታት ከኣ ክትንስኡ እዮም እዩ። ሽዑ እዞም ሎሚ ዝምለኹ ዘለዉ ከንቱ ምዃኖም፣ እቶም ዝስዕብዎም ብኦኦም ክሓፍሩ እዮም። ግዜኡ ምስ ሓለፈ ግን የሕዝነካ። ንሕና ግና ኣብ መንጎ ዘመናት ቅድሚኡ ኾነ ድሕሪኡ ንሞት ስዒሩ ዝተንስአ የለን። ንሞት ስዒሩ መቓብር ፈንቂሉ ዝተንስአ፣ ኣብ የማን ኣቦ ኮይኑ ኸዓ ህያው ኮይኑ ዝነብር ንዘለኣለም ኢየሱስ ክርስቶስ ጥራይ እዩ። ነዚ ጎይታ እዚ ብምእማንና ባህ ክብለና ይግባእ። ሎሚ እምበኣር በቃ ምስቲ ቅንያቱ ኣተሓሒዝና ከም ሰዓብቱ መጠን፣ ከም ደቂ ጎይታ መጠን ትንሳኤ እንታይ እዩ ንዓና? ኣርእስተይ ኣገዳስነት ትንሳኤ ንኣማኒ እያ ትብል። ትንሳኤ ጎይታ ኣብ ህይወት ኣማኒ ወይ ኣብ ህይወት ኣመንቲ እንታይ ይምጽኡ? ተራ ትንሳኤ ኣብ ህይወት ኣማኒ እንታይ እዩ? እዚ ኢና ክንርኢ። ብዛዕባ ትንሳኤ ክንሓስብ ከለና፣ ትንሳኤ ብዝያዳ ናይ ሓድሽ ኪዳን ቋንቋ እዩ፣ ናይ ሓድሽ ኪዳን ቃል እዩ ብዝያዳ። ኣብ ብሉይ ኪዳን ክንድቲ ዝማዕበለ ወይ እውን ብዙሕ ዝተጻሕፈሉ ኣይኮነን። ገለ ገለ ጥቕስታት ክንርኢ ኢና ኣብ ብሉይ ኪዳን ብጣዕሚ ሒደት። ሓደ ኣብ ኢዮብ 19:25 ብዛዕባ ትንሳኤ ዝተጻሕፈ ኣሎ። ኢዮብ 19:25 ከምዚ ይብል፣ ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ። ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ። እዚ ቆርበተይ ምስ ጠፍአ ድማ ሽዑ ምስ ስጋይ ንኣምላኽ ክርእዮ እየ። ኣነ ባዕለይ ክርእዮ እየ፣ ኣዒንተይ ክርእዮ እየን፣ ካልእ ኣይኮነን። ኮላሊተይ ኣብ ውሽጠይ ሓቒቑ ይብል። እዚ ቁርበተይ ምስ ጠፍአ ድማ ሽዑ ምስ ስጋይ ንኣምላኽ ክርእዮ እየ ይብል። ኢዮብ በቲ ኩሉ ኣብ ገምገም ሞት ዘብጽሕ ስቓዩን መከርኡን ኣብ መከራ ኮይኑ፣ ሓደ መዓልቲ ግን እዚ ሕጂ ዝምሽምሽ ዘሎ፣ እዚ ሕጂ ብቑስሊ ተወሪሩ ዘሎ ሰብነት ንሱ ሓሊፉ ካልእ ስጋ ለቢሱ ንመድሓኒኡ ንኣምላኽ ከም ዝርኢ ተስፋ ገይሩ፣ ትንሳኤ ከም ዘሎ ብመንፈስ ብምግላጽ እዚ ነገር እዚ ተረዲኡ። ኣብ ዳንኤል እውን ተመሳሳሊ፣ ኣብ ዳንኤል 12 ፍቕዲ 13 ብዛዕባ ትንሳኤ ዝተገልጸ ንረክብ። ከምዚ ይብል፣ ንስኻ ግና ናብ መወዳእታ ኣቢልካ ኪድ፣ ክትዓርፍ፣ በቲ መወዳእታ መዓልትታት ከኣ ናብ ግዴኻ ክትትንስእ ኢኻ። ናብ ግዴኻ። ነብይ ስለ ዝነበረ እግዚኣብሔር ብዝገለጸሉ፣ መንፈስ ኣምላኽ ብዝገለጸሉ መገዲ፣ ክሳዕ መወዳእታ ኪድ፣ ክትዓርፍ ኢኻ፣ ግን ክትትንስእ ኢኻ፣ ናብ ግዴኻ ክትትንስእ ኢኻ። ንሰብ ክልተ ነገር እጽበዮ፣ ወይ ናብ ህይወት ዘለኣለም ምትንሳእ፣ ወይ ከኣ ናብ ዘለኣለም ፍርዲ ምትንሳእ። ነቲ ናይ ደሓር ትንሳኤኻ ሎሚ ብህይወት ኮይንካ ኢኻ ትውስኖ። ሎሚ እታ ንየሱስ ዝኣመነት ነፍሲ ናብ ዘለኣለም ህይወት ክትትንስኣ፣ እታ ንየሱስ ሸለል ኢላ ኣብ ካልኦት ትስዕብ፣ ኣብ ካልኦት ትእመን ከኣ ናብ ዘለኣለም ጥፍኣት ክትትንስኣ። ትንሳኤ ኣይተርፍን እዩ። ትንሳኤ ክህሉ እዩ። ትንሳኤ ንኹሉ ሰብ እዩ። ግን ገሊኦም ተንሲኦም ናብ ጥፍኣት እዮም፣ ገሊኦም ከኣ ተንሲኦም ናብ ህይወት ዘለኣለም እዮም። ክብሪ ንኣምላኽ ይኹን። ጎይታና ኢየሱስ ክርስቶስ ደጋጊሙ ንደቀ መዛሙርቱ ብዛዕባ መከርኡ፣ ብዛዕባ ስቕለቱ፣ ብዛዕባ ትንሳኤኡ ይዛረቦም ነይሩ እዩ። ደጋጊሙ ይዛረቦም ነይሩ እዩ። ብዙሕ ኣየስተውዕልዎን ነይሮም። ብዙሕ ኣብ ልቦም ምተርፍ ኣይነበረን። ምኽንያቱ ሓድሽ ተርእዮ ግዲ ኮይኑ ኣይርድኦምን እዩ ነይሩ። ብዝኾነ ግን ንሱ ከምቲ ዝበሎ ተንሲኡ፣ እግዚኣብሔር ይመስገን። እቲ መልኣኽ ግን ሰሚዕዎ። ንሱ ከምቲ ዝበሎ እኮ ተንሲኡ እዩ። ሰብ እዩ ዘየስተውዕል። ኣብ ዝርዝር ኣይኣቱን፣ ኣብቲ ጎይታና ኢየሱስ ብዛዕባ ትንሳኤኡ እተዛረቦ። ግናኸ ኣብ ቀዳማይ ቆሮንቶስ 15 እሞ ንኺድ። ቀዳማይ ቆሮንቶስ 15። ቀዳማይ ቆሮንቶስ 15 ካብ 54 ጀሚረ ከንብብ እየ። እዚ ንምንታይ ኢና ብትንሳኤኡ ዝተረጋገጸ ዓወት፣ ብትንሳኤኡ ዝተረኽበ ተስፋ፣ ብትንሳኤኡ ዝተረኽበ ምልኣት ምድሓን፣ እዚ ክንርኢ ኢና። እግዚኣብሄር ይመስገን። ካብ 54 ክሳዕ መወዳእታ ዘሎ ከምዚ ይብል፣ እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ክፍጸም እዩ። ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ስለዚ ፍቁራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ ይብል። እግዚኣብሄር ይመስገን። ኣብዚ ክፍሊ እዚ፣ እዚ ክፍሊ እዚ እንታይ እዩ ዝዛረብ እንተልና፣ ብዛዕባ መወዳእታ ቅዱሳን ብቕጽበት ዓይኒ እቲ ኣካላቶም ክልወጥ፣ ሰማያዊ ኣካል ክለብሱ፣ እቲ ሓላፊ ክሓልፍ፣ እቲ ዘይሓልፍ ክለብሱ፣ ብዛዕባ እዚ እዩ ዝዛረብ ዘሎ። ብዛዕባ እቲ መወዳእታ ጎይታና ኢየሱስ ክርስቶስ ዝግለጸሉ፣ ቅዱሳን ከኣ ዝንጠቕሉ ናብ ጎይታ። ግናኸ ጎይታና ኢየሱስ ክርስቶስ ብትንሳኤኡ እንታይ እዩ ገይሩ እንተልና፣ ንሞት ስዒሩ እዩ። እግዚኣብሄር ይመስገን። ሞት ኣጽኒዑ ክሕዞ ኣይከኣለን እዩ፣ ኣይተኻእሎን። ንዘመናት ንዘርኣ ኣዳም ብጭካኔ ዝገዝአ፣ ብጭካኔ ዝመለኸ ሞት ንወለዶታት ብዘይንሕስያ ዝውሕጥ ዝነበረ ሞት ኣብ የሱስ ክርስቶስ ግና ስልጣን ኣይነበሮን። ቃል ኣምላኽ ክነግረና ከሎ ጎይታና ኢየሱስ ክርስቶስ ርእሱ ከም ዝሃበ፣ ግናኸ ብሞቱ ንሞት ከም ዝሰዓረ። እዚ ምስጢር እዚ ይገርመና፣ ኣነ ክሓስቦ ከለኹ ማለት እዩ። ሜትካ ማለት ተሳዒርካ ምስዓር። ሜትካስ ነቲ ዘሞተካ ነገርስ ምስዓር። ጎይታ ከምኡ እዩ ገይሩ። ናህና ሞት ነቲ ንደቂ ኣዳም ዘጨነቐ፣ ነቲ ንደቂ ኣዳም ዝመለኸ ሞት ንዕኡ ተሳዒሩ ስዒርዎ። ንሞት ስዒሩ ኸዓ ተንሲኡ። ብሞቱ ነቲ ዝኸፍአ፣ ነቲ ጨካን ሞት ካብ ሰዓረ፣ ብትንሳኤኡ ደኣ እንታይ ዝበለ ዓወት እዩ ዘሎ? ብድኻም ከምዚ ዝበለ ምድሓን፣ ከምዚ ዝበለ ህይወት፣ ከምዚ ዝበለ ዕርቂ ምስ ኣምላኽ ካብ መጸ፣ ብትንሳኤኡ ኸ ደኣ? ሕጂ እኮ ጎይታና ኢየሱስ ክርስቶስ ተንሲኡ ኣብ የማን ኣቦ እዩ ዘሎ። ሕጂ እኮ ጎይታና ኢየሱስ ክርስቶስ ተንሲኡ ኣብ ክብሪ እዩ ዘሎ። ሕጂ እኮ ጎይታና ኢየሱስ ክርስቶስ ተንሲኡ ኣብቲ ዘለዓለማዊ ዙፋን እዩ ዘሎ። ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኢሉ። ኣብ ህያው ኣብ ግኡዝ ሙሉእ ስልጣንን ምልክን ዘለዎ ኢየሱስ እቲ ጎይታ እዩ። እግዚኣብሔር ይመስገን። ቃል ኣምላኽ ከም ዝብለና ኣብ ፊልጲ ምዕራፍ 3:9፣ ኣብ ሰማይ ዘሎ ይብል፣ ኣብ ምድሪ ዘሎ፣ ኣብ ትሕቲ ምድሪ ዘሎ ብርኪ ኩሉ ንዑ ክንብርከኽ ኢሉ። ልሳን ዘበለ ድማ ንኽብሪ እግዚኣብሔር ኣቦ ኢሉ ክርስቶስ ኢየሱስ ጎይታ ምዃኑ ክእመን እዩ። ዕድለኛታት ኣብ ምድሪ ከለዉ፣ ብህይወት ከለዉ ኢየሱስ ጎይታ እዩ ኢሎም ክእመኑ እዮም። ከምዚ ከማይን ከማኻትኩምን ኣሚኖም ምድሓን ክረኽቡ እዮም። እቶም ልቦም ዘደንደኑ ህልኸኛታት፣ እቶም ብዛዕባ ጎይታ፣ ብዛዕባ ቃሉ፣ ብዛዕባ ተስፍኡ፣ ብዛዕባ ምድሓኑ ሸለል ኢሎም መገዲ ርእሶም ዝኸዱ ግን ኣብ ድሕሪ ሞት ክርስቶስ ብኽብሩ ምስ ተገልጸ፣ ለካ እቲ ዝንገረና ዝነበረ ኢየሱስ፣ እቲ ዝንገረና ዝነበረ ክርስቶስ፣ ለካ ንሱ ጎይታ እዩ ኢሎም፣ ጎይታ ምዃኑ ተኣሚኖም ናብቲ እተመደበሎም ቦታ ክኸዱ እዮም። እግዚኣብሔር ካብዚ ይሰውር። እንተ ብህይወት፣ እንተ ምስ ሓለፍካ፣ የሱስ ጎይታ ምዃኑ ክትእመን ኢኻ፣ ፈቲኻ ጸሊእካ። እቲ ዝበለጸ፣ እቲ ዝሓሸ ግን፣ የሱስ ክርስቶስ ናብ ምድሪ ዝመጸሉ ቀንዲ ዕላማ ግን፣ ሰብ ኣብዛ ምድሪ እዚኣ ከሎ ጉይትነቱ ተኣሚኑ ምድሓን ክረክብ፣ ምስ ኣምላኽ ዕርቂ ክረክብ፣ መጻኢኡ ኸኣ ውሑስ ክገብር ፍቓድ ኣምላኽ እዚ እዩ። ክሳዕ ሎሚ ዝዕገሰካ፣ ክሳዕ ሎሚ ዝዕገሰኪ ዘሎ፣ ናብዚ ፍልጠት እዚ ምእንቲ ክትመጽእ እዩ። ናብዚ ፍልጠት እዚ፣ ናብዚ ምድሓን እዚ፣ ናብዚ ዕርቂ እዚ ምእንቲ ክትመጽእ እዩ። እዚ ግን ንዘለኣለም ኣይኮነን። እግዚኣብሔር ዝተመስገነ ይኹን። እቲ ካልኣይ ምስዚ ተሓሒዝና ንርእዮ፣ ጎይታና ኢየሱስ ክርስቶስ ብሞቱን ብትንሳኤኡን ንሰይጣን ስዒርዎ እዩ። ኣብ ዕብራውያን 2:14፣ ዕብራውያን 2:14ን 16 ከምዚ ይብል፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን። እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ ንሱ እውን ብእኡ ሓበሮም ይብለና። ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ስለዚ ናይ ሰብ ጸላኢ ሞት እዩ፣ ናይ ሰብ ጸላኢ ዲያብሎስ እዩ። ዲያብሎስ ከኣ ብመን ተሳዒሩ? ብየሱስ ክርስቶስ እቲ ጎይታ። ስለዚ ክፍራሕ ዝግብኦ እግዚኣብሔር፣ ክፍራሕ ዝግብኦ ጎይታ ደኣ እምበር፣ ክፍራሕ ዝግብኦ እቲ ስዑር ዲያብሎስ ኣይኮነን። ዘመኖም ኩሉ ብፍርሒ ሞት ዲያብሎስ ጸቒጥዎም ዝነብሩ ዝነበሩ፣ ንኦም ሓራ ምእንቲ ከውጽእ፣ ንሱ ብሞት፣ ንሞት ስዒሩ፣ ብሞት ንሰይጣን ስዒሩ ተንሲኡ፣ ኣጽዋሩ ገፊፉ ኣብ ኣደባባይ ኣስተሓፊርዎ የሱስ። ክብሪ ንስሙ ይኹን። ክብሪ ንስሙ ይኹን። ስለዚ የሱስ ኣብ ልዕሊ ሞት ጎይታ እዩ። የሱስ ኣብ ልዕሊ ሰይጣን ጎይታ እዩ። ተንሲኡ እዩ። ካልእ ሕድገት ሓጢኣትን ምድሓናን ሙሉእ ዝኾነ ብትንሳኤ እዩ። ጎይታና ኢየሱስ ክርስቶስ ንሞት ስዒሩ ስለ ዝተንስአ ስሬት ሓጢኣት ረኺብና፣ ምድሓንና ኸኣ ሙሉእ ኮይኑ። ካብ ትንሳኤ ወጻኢ ግን ምድሓን ኮነ ሕድገት ሓጢኣት ኣይሕሰብን። ቃል ኣምላኽ ከምዚ ይብለና ኣብ ሮሜ 4:25፣ ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ ይብል። ረአዩ፣ በጃ ሓጢኣትና ኣብ መስቀል ውዒሉ፣ ብሞቱ ንሕና ክንሞቶ ዝግብኣና ከፊሉ፣ ምእንቲ ጽድቅና፣ ናይ ጽድቂ ህይወት ምእንቲ ክንነብር፣ ኣብ ቅድሚ እግዚኣብሔር ቅቡላት ከኣ ክንከውን ከኣ እንታይ ኮይኑ? ተንሲኡ። እግዚኣብሔር ይመስገን። ተንሲኡ። ስለዚ ትንሳኤኡ ናህና ናይ ምጽዳቕ ምልክት እዩ። ትንሳኤኡ ናህና ናይ ሓጢኣትና ሕድገት ምልክት እዩ። እግዚኣብሔር ይመስገን። ወይ እውን ናይ ሓጢኣት ሕድገት ከምዚ ቀሊል ክኸውን ዝገበሮ ትንሳኤ ጎይታ እዩ። እግዚኣብሔር ይመስገን። ክንርኢ ኢና ኣብ ቀዳማይ ቆሮንቶስ 15 ፍቕዲ 17 እሞ ነውፅእ። ቀዳማይ ቆሮንቶስ 15 ፍቕዲ 17። ፍቕዲ 17 ከምዚ ይብል፣ ክርስቶስ ዘይተንስአ እንተኾይኑስ እምነትኩም ከንቱ እያ። ንስኻትኩም ገና ኣብ ሓጢኣትኩም ኣለኹም። ረእዩ፣ እምነትካ ሙሉእ ዝኸውን እቲ ዘድሕን እምነት የሱስ ስለ ዝተንስአ ጥራይ እዩ። ኢየሱስ ተዘይትንስእ እብሎም ኣሎ፣ ምድንጋር ስለ ዝነበረ ሰብ ቆሮንጦስ። ምኽንያቱ ሓድሽ ተመኩሮ እዩ ንዕኦም። ሰብ ዝሞተ ክቕበር፣ ሰብ ዝሞተ ከምቲ ብብሉይ ኪዳን ዝበሃል ኣብ ሲኦል ክወርድ፣ ሲኦል መቓብር እዩ፣ ብናይ ብሉይ ኪዳን ኣበሃህላ። ኣብኡ ክወርድ እምበር ተንሲኡ ናብ ሰማይ ክድይብ ከምኡ እምነት ኣይነበረን። ስለዚ እንታይ እዩ እርጊጹ ዝብሎም ዘሎ ሃዋርያ ጳውሎስ? እምነትኩም ከንቱ እዩ፣ ክርስቶስ ተዘይተንሲኡ። ኣብ ሓጢኣትኩም ኣለኹም። ሕድገት ሓጢኣት ዝረኸብኩም እኮ ክርስቶስ ስለ ዝተንስአ እዩ። እምነትኩም ህያው ኮይና ተስልጥ ተቐባልነት ዘለዋ እኮ ክርስቶስ ስለ ዘተንስአ እዩ። ተንሲኡ ብየማን ኣቦ ስለ ዘሎ እዩ። ንእግዚኣብሔር ስለ ዘዕገቦ እዩ። እግዚኣብሔር ይመስገን። ኣብ ሮሜ 10 እውን ክዛረብ ከሎ ብዛዕባ ምድሓን፣ ሮሜ 10 ካብ 9 ጀሚርና ክንርእዮ ከለና ከምዚ ይብል፣ እቲ ጽሑፍ ብኡ ዝኣምን ዘበለ ይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። መዓዝ? ክርስቶስ ካብ ምዉታት ኣምላኽ ከም ዘተንስኦ እንተኣመንካ፣ ብልብኻ ብውሽጥኻ እንተኣመንካ ክትድሕን ኢኻ ኢሉ። ስለዚ ትንሳኤ ምስ ምድሓን፣ ትንሳኤ ምስ ሕድገት ሓጢኣት ከተሓሕዞ ከሎ ንርኢ። ከምዚ ቆንጺልና ኣይንርኣዮ። ሞቱ፣ ስቕለቱ፣ ትንሳኤኡ ሓቢሩ ዝኸይድ እዩ። ምልኣት ምድሓን፣ ምልኣት ሕድገት ሓጢኣት፣ ምልኣት ዕርቂ ክንረክብ እዚ ሰለስቲኡ ሓይሊ ኣለዎ። ብሓንሳብ ሰለስቲኡ ትርጉም ኣለዎ። እግዚኣብሔር ይመስገን። ስለዚ ኣብዚ ክፍሊ እዚ እንታይ እዩ ዝብል ዘሎ? ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ትንሳኤ ዘምጽኦ። እግዚኣብሔር ይመስገን። ካልእ ኣብዚ ቀዳማይ ቆሮንቶስ ዝቃወመና ሕጋጋት እናበለ ብካልኣይ ቆሮንቶስ ዝገልጾ ነገር እንተርኢና፣ እንታይ እዩ እቲ ሕጋጋት? ብምንታይ እዩ ዝቃወመካ? ብምንታይ እዩ ዝኸሰካ? ኖ፣ ኖ፣ ቀዳማይ ቆሮንቶስ፣ ተጋግየ፣ ሶሪ። ቀዳማይ ቆሮንቶስ 15። ቀዳማይ ቆሮንቶስ 15 እንታይ ትብል ክፍሊ ኣላ? እወ፣ ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ ኢሉ፣ ክርስቶስ ዓወት ከም ዝሃበና ይዛረብ። ብፍላይ ነዚ ሕጋጋት ኣብ ቆሎሴ 2:14 ከምዚ ዝብል ኣሎ፣ ነቲ ብሕጋጋት ዝቃወመናን ዝበኣሰናን ካብ መገዲ ከም ዝኣለዮ ኣብ መስቀል ከኣ ከም ዝሸንከሮ፣ ከም ዝሰዓሮ ከኣ ይነግረና። እቲ እንታይ እዩ? እቲ ሕጊ መንፈሳዊ እዩ ይብል። ሕጂ ግን ሓድሽ ዝኾነ መገዲ ምድሓን ሒዙልና መጺኡ ጎይታና ኢየሱስ ክርስቶስ። ሰብ ሓደ እኳ ንሕጊ ሓልዩ ክጸድቕ፣ ሰብ ሓደ እኳ ንሕጊ ሓልዩ ብህይወት ክነብር ስለ ዘይከኣለ፣ ንሕጊ ኩሉ ፈጺሙ ኣብ መስቀል ሸንኪሩ፣ እቲ ሕጊ ዝጠልቦ ዘበለ ወይ እውን ሕጊ ዝደልዮ ዘበለ ኩሉ ከፊሉ ኣብ መስቀል ዋጋ ብምኽፋል ንዓና ሓድሽ ምዕራፍ ከፊትና። ሓደ እኳ ከይምካሕሲ ካብ ግብሪ ኣይኮነን። ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። እቲ ሰብ ዘይከኣሎ ንሱ ከኣሊ ኮይኑ ብምንም ነገር ኣበር ኮነ ንቐፋ ዝሕመየሉ ዝኾነ ሓጢኣት ዘይብሉ ፍጹምን ምሉእን ወዲ ኣምላኽ ኣብ ክንዳና ግን ሓጢኣት ኮይኑ ምእንቲ ሓጢኣትና ዋጋ ከፊሉ ንኣና ብኸምኡ ዕርቂ፣ ብኸምኡ ምድሓን፣ ብኸምኡ ህይወት ዘለኣለም ሂቡና። ስለዚ እቲ ምድሓን መገዱ ብእምነት ኮይኑ፣ ምስ ኣመንካ ግን ነዚ ሕጊ ከኣ ትገብሮ፣ ነዚ ቃል ኣምላኽ ከኣ ትገብሮ። ባህ ኢሉካ ኢኻ ትገብሮ። ንሱ ብዝህበካ ጸጋ፣ ንሱ ብዝህበካ ሓይሊ ኢኻ ትገብሮ። እግዚኣብሔር ዝተመስገነ ይኹን። ስለዚ ጎይታና ኢየሱስ ክርስቶስ ብትንሳኤኡ ንሞት ስዒሩ፣ ንሰይጣን ስዒሩ፣ ንሓጢኣት እንደገና ምስኡ ኸኣ ምድሓን ከም ዝሃበና ብትንሳኤኡ ከም ዘረጋገጸልና ንርኢ። ካልእ ብትንሳኤኡ ዝኾነ ዝተረጋገጸ ነገር ኣብ ሮሜ 1:4 ከነንብብ ኢና እሞ፣ ኣብ ሮሜ 1:4፣ ሮሜ 1:4 ከምዚ ይብል። ሮሜ 1:4፣ ንሱ የሱስ ክርስቶስ ጎይታና ካብ ሙታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ። እግዚኣብሔር ይመስገን። ኣነ ወዲ ኣምላኽ እየ ስለ ዝበሎም ዳርባ እምኒ ክቐትልዎ ይደልዩ ነይሮም ፈሪሳውያን፣ ይደልዩ ነይሮም ጸሓፍቲ። ንምንታይ? ወዲ ኣምላኽ ምዃን ርእስኻ ምስ ኣምላኽ ማዕረ ምግባር እዩ። እዚ ኸኣ ብላስፈሚ፣ ጸርፊ እዚ። ስለዚ ሰብ ብዳርባ እምኒ ክቕተል ኣለዎ። ርእሱ ምስ ኣምላኽ ዘመዓራሪ፣ ንኣምላኽ ዝግባእ ክብሪ ክወስድ ዝህቅን፣ እዚ ጸርፊ እዩ። ስለዚ ብዳርባ እምኒ ክቕተል ኣለዎ በቲ ናቶም ስርዓት። ግን እቲ ዝበሎ ዝገብር ጎይታ እዩ። ከምቲ ዝበሎ ዝነብር ጎይታ እዩ። ንሳቶም ኣይተቐበልዎን። ብትንሳኤኡ ግና ወዲ ኣምላኽ ምዃኑ ኣግሃደ። እግዚኣብሔር ይመስገን። ወዲ ኣምላኽ ምዃኑ ነቶም ንስኻ ከምኡ ይኮንካን ኢሎም ክሳዕ ሞት ዝሰጎግዎ ኣይሁድ ወዲ ኣምላኽ ምዃኑ ኣርእዩ። ተማቓሊ ባህሪ ኣምላኽ ወይ እውን ማዕረ ኣምላኽ ምዃኑ ኣርእዩ። ክብሪ ንስሙ ይኹን። ትንሳኤ ኪኖ ሕድገት ሓጢኣት፣ ኪኖ ምድሓን፣ ወይ ብኻልእ ኣገላልጻ እንታይ እዩ ገይሩ ኣብ ህይወትና ንዝብል፣ ትንሳኤ ኣባና ዘስዓቦ ነገር ሕልፍ ኢልና ኸኣ ክንርኢ እንተኾይኑ፣ ኣብ ገላትያ 4:6 ሓንቲ ቃል ከንብብ እየ እሞ፣ ምስኡ ተሓሒዝና ኸኣ ንርእዮ ክህሉ እዩ። ገላትያ 4:6 ከምዚ ይብል፣ ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ ይብል። ውሉድ ስለ ዝኾንኩም። የሱስ ኣነ እንተኸድኩ ሕሸኩም ኢሉ። ኣነ እንተኸድኩ ሕሸኩም። ኣነ እንተኸድኩ ነቲ መጸናንዒ ክልእከልኩም እየ ኢሉ። እግዚኣብሔር ይመስገን። ድሕሪ ትንሳኤ ዝኾነ እንታይ እዩ? ጎይታና ኢየሱስ ክርስቶስ መንፈስ ቅዱስ ክልእከልና ከሎ ኢና ንርኢ። ኣብዚ እውን እንታይ እዩ ዝብል ዘሎ? ውሉድ ኢኹም፣ መንፈስ ቅዱስ ከኣ ናብ ልብኹም ተላኢኹ ኣሎ። እዚ መንፈስ ቅዱስ እዚ እንታይ እዩ ዝገብር እንተልና፣ ኣብ ውሽጥና ትንሳኤ ይገብር። ትንሳኤ ስጋና እኳ እንተዘይተንስኤ፣ እቲ ውሽጣዊ ሰብና ግን ተንሲኡ እዩ። እቲ ውሽጣዊ ሰብና ግን ህያው ኮይኑ እዩ። ቃል ኣምላኽ ኣብ ሮሜ 8:11፣ ኩላህና ንፈልጦ ጥቕሲ እዩ። እቲ ንኢየሱስ፣ እቲ ንክርስቶስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተልዩ፣ ንዓኻትኩም እውን ንስጋኹም ህያው ክገብሮ እዩ ይብል። ዝተንስአ ማንነት ኣለና ኣሕዋተይ፣ ኣብ ውሽጥና። ዝተንስአ ኣብ ውሽጥና ጽድቂ ዝጸምእ፣ ንእግዚኣብሔር ከኽብር ዝደሊ፣ ከፍቅር ዝደሊ፣ ልክዕ ከም ቃል ኣምላኽ ክነብር ዝደሊ፣ ክፉእ ዝጸልእ፣ ምልኣት ዘለዎ ናይ እግዚኣብሔር ባህሪ ዝለበሰ፣ ኣብ ውሽጥና ምስ እግዚኣብሔር፣ ምስ መንፈስ ኣምላኽ ተጣቢቑ ክነብር፣ ንእግዚኣብሔር ክሰምዕ፣ ንእግዚኣብሔር ከኽብር ዝደሊ ውሽጣዊ ሰብ ኣለና። ዝተንስአ፣ ዝተንስአ ሰብ ኣሎ ውሽጥና። ግናኸ ትደልይዎ ከይትገብሩስ ይብል ቃል ኣምላኽ ኣብ ገላትያ 5:17። እቲ መንፈስ ነቲ ስጋ ዝደልዮ ይጻረር። እቲ ስጋ ነቲ መንፈስ ዝደልዮ ይጻረር። እትደልይዎ ከይትገብሩስ እዞም ክልቲኦም እንታይ እዮም? መጻርርቲ እዮም። ዘገርም እዩ። ክልተ መጻርርትስ ኣብ ሓደ ሰብ። ክንነቅሕ ንደሊ፣ ደቅስ ዝብለና ኣሎ። ፍቕርና ንኣሕዋት ክንገልጽ ንደሊ፣ ካልእ ኣማራጺ ዘርእየና ኣሎ። ዝጸቕጠና ኣሎ፣ ዝጎተና ኣሎ። ደሓር ግና ሰማያዊ ኣካል ምስ ለበስና፣ ናይ ትንሳኤ ኣካል ምስ ለበስና፣ እቲ ውሽጥና ዝናፍቖ፣ እቲ ውሽጥና ዘሎ ቅንኣት ጽድቂ፣ እቲ ውሽጥና ዘሎ ንእግዚኣብሔር ናይ ምኽባር ድልየት፣ ንእግዚኣብሔር ናይ ምምላኽ ድልየት፣ ንእግዚኣብሔር ናይ ምምስጋን ድልየት፣ ንእግዚኣብሔር ናይ ምንባር ድልየት፣ ሽዑ ከልካሊ ይህልዎን እዩ። እቲ ሰማያዊ ኣካል ምስቲ ውሽጣዊ ዘሎ መንነትና ወይ ውሽጣዊ ዘሎ ሰብና ተሳንዩ፣ ተደጋጊፉ፣ እቲ ውሽጢ ዝነቅል፣ እቲ ብደገ ዘሎ ኸዓ ሓጋዚ እዩ። እቲ ብደገ ዘሎ ኸዓ መቃልሒ እዩ። ልክዕ ከምዚ እዞም ሜድያ ኣብዚ ገለ ገይሮምለይ፣ ኣነ ቀስ ኢለ ዝዛረብ፣ ንሳ ግን ኣቃሊሓ ኣድሚቓ ነቲ ድምፀይ ተውፅኦ ዘላ። ሽዑ እቲ ንለብሶ ኣካል ነቲ ውሽጥና ዝነቅል ዋላ ንእስ ዝበለ ኣቃሊሑ ዘውፅእ እዩ ዝኸውን፣ ሓጋዚ እዩ ዝኸውን። ደሓር ንእግዚኣብሔር ኣምሊኽና ኣይንጸግቦን ኢና። ንእግዚኣብሔር ኣመስጊንና ኣይንጸግቦን ኢና። ንእግዚኣብሔር ምምላኽ ቀሊል እዩ ዝኾነልና ሽዑ። ነቲ ክቡር ነገር ምስዓብ ቀሊል እዩ ዝኾነልና ሽዑ። ናይ ትንሳኤ ኣካል ምስ ለበስና፣ እዚ ናይ ውርደት ስጋና ይብሎ ጳውሎስ፣ ጸቓጢ ከቢዱና ነስቆርቁር ኣለና ይብል። ኣብ ስጋ እዚ ከለና ካብ ጎይታ ርሑቓት ኢና ይብል። ግን ትንሳኤ፣ ትንሳኤ ኣሎ ንቅዱሳን፣ ትንሳኤ ኣሎ ንኣመንቲ። ጎይታና ኢየሱስ ክርስቶስ ተንሲኡ እዩ። ማራናታ። ኢየሱስ ተንሲኡ። ሃሌሉያ። ነዚ ድማ ቃል ኣምላኽ ከምዚ ይብለና፣ ትንሳኤን ህይወትን ኣነ፣ እቲ ብኣይ ዝኣመነ እንተሞተ እኳ ክትንስእ እዩ። እንታይ ዝበለ ተስፋ እዩ! እዚ ሓቂ እዚ በሪሂልና ኣሎ። ሓቂ እዩ፣ ክፍጸም እዩ ኸዓ። ዝበሎ ዝገብር ጎይታ ኢና ንስዕብ። ማርታ ምእንቲ ክትኣምን፣ ንሱ ነልኣዛር ኣብ መወዳእታ ከም ዘተንስኦ ክትኣምን ምእንቲ፣ ንግዚኡ ኣተንሲኡ ንሓዋ ሂብዋ። እሱ ትንሳኤን ህይወትን ምዃኑ ክትኣምን። ስለዚ መዓስ እዩ ትንሳኤ ናይ ቅዱሳን እንተልና፣ ኣብ ቀዳማይ ቆሮንቶስ 15:23 ይገልጸልና ወይ ይዛረበና። ቀዳማይ ቆሮንቶስ 15:23። ከምዚ ይብል፣ ግናኸ ነፍሲ ወከፍ በብስርዓቱ እዩ። ክርስቶስ ከም ቦኽሪ፣ ደሓር እቶም ናይ ክርስቶስ ዘበሉ ብምጽኣቱ። ስለዚ ትንሳኤ ኣማኒ መዓስ እዩ? ኣብ ምጽኣት ጎይታ እዩ። ኩሉ በብስርዓቱ እዩ ኢሉ። ናይ ስርዓት ኣምላኽ እዩ። ናይ ስርዓት ጎይታ እዩ። ንሱ ከም በኹሪ ሞታት ኮይኑ፣ ናይ ዝተንስኡ በኹሪ፣ ናይ ዝተንስኡ መጀመርታ ኮይኑ ተንሲኡ ኣሎ። ስለዚ ትንሳኤ ሓቂ እዩ፣ ርግጽ እዩ። ክርስቶስ ተንሲኡ እዩ። ኣመንቲኸ? እቶም ዝሞቱ ክትንስኡ እዮም፣ እቶም ዘለና ኸኣ ክንቅየር ኢና። መጽሓፍ ቅዱስ የረጋግጸልና። እዚ ብፍላይ ኣብ ተሰሎንቄ 4 14 እንተርኢና፣ ቀዳማይ ተሰሎንቄ 4:14 ከምዚ ይብል፣ ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ማዕሪኡ ክንኣምኖ ዝግብኣና እንታይ እዩ? ነቶም ዝሞቱ፣ ዝደቀሱ፣ ዝሓለፉ፣ ብክርስቶስ ዝደቀሱ፣ እምነቶም ሓልዮም ዝዓረፉ፣ ዝሞቱ፣ ንዕኦም ምስኡ ከምጽኦም እዩ። እቶም ብህይወት ዝጸናሕናኸ ቅጽበት ክንልወጥ ኢና። ምስኡ ኸኣ ናብ ሰማይ ክንዓርግ ኢና፣ ብኣየር ክንቅበሎ ኢና። ክብሪ ንየሱስ ይኹን። ክብሪ ንየሱስ ይኹን። ዝተንስአ ጎይታ እዩ ዘለና። ኣብ ፊልጵ 3:20-21 ቅድም እውን ትንክፍ ኣቢለ እየ ነይረ። ሃዋርያ ጳውሎስ ከምዚ ይብል፣ ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። መዓስ? የሱስ ክርስቶስ ምስ መጸ፣ የሱስ ክርስቶስ ምስ ተገልጸ፣ በቲ ንኹሉ ዝመልከሉ ሓይሊ፣ ሓይሊ መንፈስ ቅዱስ። ኣብ ሮሜ እውን ጠቒስናዮ ኣለና፣ ዓንተወይ 8:11። ነቲ ንክርስቶስ ካብ ሙታት ዘተንስአ መንፈስ፣ እሱ ኣባኻትኩም እንተልዩ፣ ኣባኻትኩም ምህላው ናይ ዋንነት፣ ናይ ክርስቶስ ምዃንኩም መግለጺ እዩ። ግን ስራሕ ኣለዎ። የሱስ ክግለጽ ከሎ ኸኣ፣ እዚ ዕርቡን መንፈስ እዩ ንዓኻ ህያው ዝገብረካን ዘተንስኣካን። ንኹሉ ዝመልከሉ ሓይሊ። እግዚኣብሔር ይመስገን። ኣብ ቀዳማይ ዮሃንስ 3:2 ምስኡ ዝተሓሓዝ ሓሳብ ከምዚ ይብል፣ ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና። ዝውዱእ ነገር እዩ። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና። እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ፣ ንዕኡ ከም እንመስል ንፈልጥ ኣሎና። እግዚኣብሔር ይመስገን። ንመን ክንመስል ኢና? ንክርስቶስ ክንመስል ኢና። ሃሌሉያ! እግዚኣብሔር ይመስገን። እግዚኣብሔር ይመስገን። ኣብ መንጎ እዚ ክልተ እዚ ውግእ ኣሎ፣ ቃልሲ ኣሎ፣ ብዙሕ ፈተናታት ኣሎ፣ ብዙሕ መስገደል ዝኾነ ክስገር ዝግብኦ ነገር ኣሎ። ከምቲ ሃዋርያ ጳውሎስ ዝበሎ ግን፣ በቲ ንሱ ዝህበኒ ሓይሊ ንኹሉ ይኽእሎ እየ ኢሉ ኣሎ። እግዚኣብሔር ይመስገን። እሱ ጥራይ ኣይኮነን። ዓንተቦይ እውን ርኢናዮ ነይርና፣ ጽንሕ ኢለ ከልዕሎ እየ። ስለዚ ውሉድ ኣምላኽ ኢና። የሱስ ክርስቶስ ክግለጽ ከሎ ክንርእዮ ኢና፣ ንዕኡ ኸኣ ክንመስል ኢና። ስለዚ መደምደምታ ናህና መልክዕ፣ መደምደምታ ንሕና እንኾኖ ንክርስቶስ ምምሳል እዩ። እግዚኣብሔር ሽዑ ክፍጸም እዩ ማለት እዩ። ሽዑ ምልኣት ክረክብ እዩ። ሕጂ ንክርስቶስ ናብ ምምሳል እናዓበና ኢና ንኸይድ ዘለና። መንፈስ ቅዱስ ብዝሃበና ጸጋ፣ ብቓሉ እናተጸረብና ንዓቢ ኢና ዘለና። ሽዑ ግን ምልኣት ክረክብ እዩ። የሱስ ክግለጽ ከሎ፣ እቲ መዋቲ ብዘይመውት ክወሓጥ እዩ። ሰማያዊ ኣካል ክንለብስ ኢና። ውሽጥናን ግዳምናን ሓደ ክኸውን እዩ። እግዚኣብሔር ዝተመስገነ ይኹን። እምበኣር እምንቶ ኣላትና ይብል ሃዋርያ ጳውሎስ። እምንቶ ኣላትና፣ ካብ ስጋ እዚ ግዒዝና ምስ ጎይታ ክንነብር ባህጊ ኣሎና። እምንቶ ኣላትና፣ ዘይትነቓነቕ እምንቶ። ካብዚ ግዒዝና፣ ካብዚ ድንኳን እዚ ግዒዝና ምስ ጎይታ ክንከውን፣ ምስቲ ዝተንስአ ጎይታ ክንከውን። ርግጽ ዝኾነ ተስፋ እዩ ዘለና። ተበጃዊና ህያው እዩ። እግዚኣብሔር ይመስገን። ቃሉ ድማ ኣብ ሮሜ 8:34 ከምዚ ይብል። ኣብ ሮሜ 8:34 ከምዚ ይብል፣ 8:34፣ እቲ ዝኹንንከ መን እዩ? ክርስቶስ የሱስ፣ እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብ ምዉታት ዝተንስአ፣ ኣብ የማን ኣቦ ኮይኑ ኸዓ ምእንታኺ፣ ምእንታኻ ዝልምን ዘሎ እዩ። ምእንታኻ እናለመነስ ክኹንነካ፣ ምእንታኻ እናለመነ ርድኣኒ ኢልካ ንትጽሊ ሰብስ ክፈርደካ ኣይባህርዩን እዩ። ሓጥእ ከለኺ፣ ሓጥእ ከለኻ፣ ሓጥእ ከለኹ ዝሞተለይ ጎይታ፣ ሕጂ ብብዙሕ ነገር ተወሲነ ዓቕሚ ስኢነ ርድኣኒ ክብል ከለኹ ትም ዝብል ኣይኮነን። ከይለመንክዎ እኳ ስለይ ዘማልድ ዘሎ ጎይታ እዩ። ኣብ ዕብራውያን 7:25 ተመሳሳሊ ሓሳብ ንረክብ። ዕብራውያን 7:25፣ ከምዚ ይብል፣ ስለዚ ድማ ነቶም ብእኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ ይብል። ዋው! ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ። ንመን? ነቶም ብእኡ ኣቢሎም ናብ ኣቦ ዝመጹ። ከመይ? ንሱ መገድን ሓቅን ህይወትን ስለ ዝኾነ፣ ብዘይ ብእኡ ኸዓ ናብ ኣቦ ክመጽእ ዝኽእል የለን። ንሕና እዛ ሓቂ እዚኣ በሪሃትልና ኣላ። ኣብ መገዲ ኣለና። ስለዚ ጎይታ ኸዓ እሙን እዩ፣ ቃሉ ኸዓ ሓቂ እዩ፣ ተስፍኡ ኸዓ ርግጽ እዩ። ንዓና ከማልድስ ንዘለኣለም ይነብር። ስለዚ እቲ ጉዕዞ ናይ በይንኺ ኣይኮነን፣ እቲ ጉዕዞ ናይ በይንኻ ኣይኮነን። ኣብ ሰማይ ኮይኑ ዝረኣየልካ፣ ኣብ ሰማይ ኮይኑ ዘማልደልካ፣ ኣብ ሰማይ ኮይኑ ዘማልደልና ጎይታ ኣለና። ዋጋ ከፊሉልካ፣ ዋጋ ከፊሉልካ፣ ሓጢኣተኛ ከለኺ፣ እቲ ሓቂ ተረዲእኪ ናብ ብርሃን፣ እቲ ሓቂ ተረዲእካ ናብ ሓቂ መጺእካ፣ ሕጂ ኸኣ ጉዕዞኻ እቲ ዝጀመርካዮ ኣብ ምዕራፉ ከተብጽሖ ኣብ የማን ኣቦ ኮይኑ ስሌኻ ዘማልድ ኣሎ፣ ዘይድቅስ ዘይታኸስ። ስለዚ ርእስኻ ጥራይ ኣይትርአ፣ ርእስኺ ጥራይ ኣይትርኣይ። ሕያዋይ ጓሳ የሱስ ናዝሬታዊ ህያው ኮይኑ ስሌና የማልድ ኣሎ። ሎሚ ነዚ ጎይታ እዚ ዘይተቐበለት፣ ሎሚ ነዚ መድሓኒ እዚ ዘይተቐበለት፣ እዚ ምምላድ እዚ ኣይትረክብን እያ። ቃል ኣምላኽ ኣብ የማን ኣቦ ኮይኑ እከለ እከሊት የማልድ እዩ ኣይብለናን እዩ። ስለምን? ንምንታይ ርእስኻ ትዕሹ? ብጀካ ክርስቶስ የሱስ ዝተሰቕለ፣ ብጀካ ኢየሱስ ክርስቶስ ዝሞተልካ፣ ብጀካ ኢየሱስ ክርስቶስ ከኣ ንሞት ስዒሩ ንዘለኣለም ህያው ኮይኑ ዝነብር የለን። ነዚ ጎይታ እዚ ሎሚ እንተተቐበልካ፣ ሎሚ እንተተቐበልኪ፣ ሎሚ ናብ ህይወትካ እንተእተኻዮ ምድሓን ክትረክብ ኢኻ። ሎሚ ከም መድሓኒ እንተነጺግካዮ ግን ዘይተርፍ እዩ፣ ጽባሕ ከም ፈራዲ ክትቅበሎ ኢኻ። ንጸሊ። ሃሌሉያ፣ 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 ሃሌሉያ። የሱስ ተንሲኡ እዩ ኣሕዋተይ፣ የሱስ ተንሲኡ እዩ። እዚ ዝተንስአ ጎይታ፣ ብኣይ እመኑ፣ ብኣምላኽ እመኑ፣ ኣይትጨነቑ ኢሉና ኣሎ። ልብኹም ኣይተሃወኽ፣ ኣይትሸበሩ፣ ብኣይ እመኑ፣ ብኣምላኽ እመኑ። ስፍራ ከዳልወልኩም እኸይድ ኣለኹ። ስፍራ ኣዳልየ ምስ ወዳእኩ ተመሊሰ ክወስደኩም እየ ኢሉና ኣሎ። ተመሊሱ ክወስደና፣ ስፍራ ዘዳልወልና ዝተንስአ ጎይታ ኣብ ዙፋኑ ኣሎ። ሃሌሉያ። እቲ ዘገርም ከ ስለይን ስለይኻትኩምን ከኣ ለይቲ መዓልቲ ብዘይ ድኻም ብዘይ ምስልካይ የማልድ ኣሎ። ዘማልድ ጎይታ ኣለና። ዘማልድ ዝልምን ጎይታ ኣለና። ስለዚ ቃል ኣምላኽ ኣብ መወዳእታ ከምዚ ይብለና፣ እግዚኣብሔር ይመስገን። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ሃሌሉያ። ነቲ ብክርስቶስ ኢየሱስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ስለዚ ዓወት ብርእስኻ ከይተምጽእ ትኽእል ኢኻ፣ ዓወት ብርእስኺ ከይተምጽኢ ትኽእሊ ኢኺ። ኣምላኽ ዝመደቦ ርግጽ ዝኾነ ዓወት ግን ኣሎ። ብክርስቶስ ኢየሱስ ንዓኺ ንዓኻ ዝተመደበ ዓወት ኣሎ። ኣምላኽ ዝመደቦ፣ ኣምላኽ ዝተዛረቦ። ሰይ። ስለዚ ኣቱም ሰባት ንዓለም ንስዕረሉ እምነትና እዩ። ናህና ዒሕ ምባል ናህና ምግዳል ኣይኮነን። ክርስቶስ የሱስ ህያው እዩ። ሃሌሉያ። ስለዚ እንታይ ይብለና ቀጺሉ? ስለዚ ኢሉ፣ ፍቁራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት ዘይትነቓነቑ፣ ኩሉ ግዜ ዕዙዛት ኩኑ ይብል። ሃሌሉያ። ዘለዓለማዊ ዓስቢ ዘለዎ፣ ናብ ምድሪ ገጽካ ዘይኮነስ ናብ ሰማይ ገጽካ ዘጠምት፣ ኣብ ሰማይ ተኣርኒቡ ዝጸንሕ፣ ምስ ተኣከብካ እዚ ኩሉ ናትካ እዩ ኢሉ ከርእየካ ከሎ ባህ ክብለካ ምእንቲ፣ ዓስብኻ ክበዝሕ ምእንቲ። እግዚኣብሔር ይመስገን። ዕዙዛት ኩኑ። እግዚኣብሔር ኣቦና ነመስግነካ ኣለና። በዛ ንግሆ እዚኣ ኸኣ ትንሳኤ ወድኻ ኢየሱስ ክንዝክር፣ ንስኻ ብመንፈስካ ኣብ መንጎና ምሳና ስለ ዝጸናሕካ፣ እግዚኣብሔር ኣምላኽ ብቓልካ ጌርካ ስለ እተዛረብካና፣ ንእምነትና ስለ ዝሓደስካ፣ ተስፋና ስለ ዝሓደስካ፣ ብዝበለጸ ኸኣ ኣባኻ ክንድገፍ፣ ኣብ ወድኻ ኢየሱስ ክንእመን፣ እቲ ወድኻ ኢየሱስ ዝወድኣልና ነገር ከኣ ክንርዳእ፣ ኣብኡ ኸኣ ደው ክንብል ብቓልካ ስለ ዝመኸርካና ነመስግነካ ኣለና። ንቕዱሳንካ እዚ ሓቂ እዚ ኣብ ልቦም ትኸል። ዝደኸመት ነፍሲ ትበርትዕ፣ ዝደነነት ነፍሲ ትቕናዕ፣ ዝወደቐት ነፍሲ ኸኣ ምትንሳእ ይኹነላ። እዚ ናይ ትንሳኤ ሓይሊ ኣብ ልቢ ኩሎም ቅዱሳንካ ይዕየ። እግዚኣብሔር ስለ ዝሰማዕካና ነመስግነካ፣ ስለ ዝነበረና ግዜ ኩሉ ንስኻ በይንኻ ክበር ንብል ኣለና። በተፍቅሮ ወድኻ ብኢየሱስ ስም። ኣሜን። ዓቕሎም ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብቲ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሙ ይለግስ ከም ግመ ተበቲኑ።